ሰላም ዝኸበርኩምን ዝኸበርክንን ተኸታተልትና፣ ናብ መደብና እንቋዕ ብደሓን መጻእኹም። ኣስዒብና ንሎሚ ዕለት 25 ሚያዝያ 2026 ዝተዳለወ ሰሙናዊ ዜና ነቕርበልኩም። ኣርእስተ ዜና። ዘተ ንሰላም ኣብ መንጎ ሕቡራት ሃገራት ኣሜሪካን እስላማዊት ሪፑብሊክ ኢራንን። ዓለም ለኻዊ ናይ መኪና ምርኢት ኣብ ፔኪን ቺና። እቲ ንጽባሕ ሰንበት ዕለት 26 ሚያዝያ 2026 ክግበር ተባሂሉ ዝነበረ ዘተ ሰላም ኣብ መንጎ ሕቡራት ሃገራት ኣሜሪካን እስላማዊት ሪፑብሊክ ኢራንን ብንጹር ጌና ብዘይተፈልጠ ምኽንያት ተቋሪጹ ኣሎ። ዋላ እኳ ናይ ጉዳይ ወጻኢ ሚኒስተር ኢራን ዓባስ ኣራግሺ ሎሚ ዕለት 25 ሚያዝያ 2026 ኣብ ፓኪስታን በጺሑ እንተነበረ፣ ምስቶም ሰበ ስልጣን ናይ ፓኪስታን ድሕሪ ምርኻብ፣ እቲ መንግስቲ ኢራን እተቕርቦ ጠለባት ነቶም ሸምገልቲ ፓኪስታናውያን ኣረኪቡ ንኦማን ከም ዘምርሐ ተገሊጹ። ገለ ማዕከናት ዜና፣ ፕረዚደንት ኣሜሪካ ዶናልድ ትራምፕ ኢራን ንውዕል ሰላም ዘዕግብ ዕድል ከም ዘይሃበት ብምግላጽ፣ ልኡኻት ናብ ፓኪስታን ንልዝብ ዝገብርዎ ዝነበሩ ዑደት ሰሪዙ። ትራምፕ እዚ ዝገለጾ ድሕሪ ምምላስ ሚኒስተር ጉዳይ ወጻኢ ኢራን ዓባስ ኣራግሺ ካብ ፓኪስታን እዩ ክብላ ጽሒፈን። ፕረዚደንት ሕቡራት ሃገራት ኣሜሪካ ድማ ኣብ ማሕበራዊ መራኸቢታት ትሩስ ሜድያ፣ ኣሜሪካ ኩሉ ካርድታት ማለት ናይ ጠላዕ ወረቕቲ ኣብ ኢዳ ስለ ዘሎ፣ ክዛረቡ እንተደልዮም ጻውዒት ክገብሩልና ጥራይ እዩ ዘለዎም ክብል ጽሒፉ ይርከብ። ትማሊ ዕለት 25 ሚያዝያ 2026 ዓለም ለኻዊ ምርኢት ናይ መካይን ቴክኒክ ምዕባለ ዘርኢ ኣብ ፔኪን ቺና ተኸፊቱ። ናይዚ ምርኢት ዝበዝሐ ትሕዝቶ ብዛዕባ ብኤሌክትሪክ ዝንቀሳቐሳ መካይን፣ ብሰብ ከይተዘወራ ዝንቀሳቐሳ መካይንን ዝተሰነዐ ፍልጠት ማለት ኣርቲፊሻል ኢንቴሊጀንስ ብኸመይ ኣብ ምዝዋር መኪናታት ንምውሃድ ዘሎ ምዕባለ ዝሓዘለ እዩ። እዚ ምርኢት እዚ ስጋብ 3 ግንቦት 2026 ክቕጽል እዩ።